ሰላም ወሰናይ ንዓኹም ይኹን ዝኸበርኩም ተኸታተልቲ መደብ ማገር፣ ብፍላይ ድማ ንኡስ መደብ ጋሻ ማገር። ንሎሚ ከም ቆጸራና ፍሉይ ዕዱም ጋሻ ኢና ሒዝና መጺና ዘለና። ናይ ሎሚ ዕድምቲ ጋሻና መንእሰይ ሃና ረዘነ ኮይና፣ መንእሰይ ሃና ረዘነ ኣብ ሚኒስትሪ ዕዮን ሰብኣዊ ድሕነትን እያ ትሰርሕ። ብዘይካዚ ድማ ብወለንትኣ ኣብ ሃገራዊ ፈደሬሽን ባይታ ቴኒስ ድማ ከም ዋና ጸሓፊት ኮይና እያ ትሰርሕ ዘላ። ናይ ሎሚ ዕላልና ምስ መንእሰይ ሃና ድማ ጎኒ ጎኒ ትምህርታ እተካይዶ ዝነበረት ጸወታ ባይታ ቴኒስን ከምኡ ድማ ዓወታት ኣብ ትምህርታ ከመይ ከም ዝነበረ ነዚ ኣመልኪትና ኢና ናይ ሎሚ ዕላልና ክኸውን። ብመጀመርያ ኣዝየ እየ ዘመስግነኪ ሃና፣ ካብቲ ዘለኪ ናይ ስራሕ ግዜ ነዚ ቃለ መሕተት እዚ ፈቓደኛ ኮንኪ እቲ ዘለኪ ተመክሮ ናይ ትምህርቲ ይኹን ጎኒ ጎኒ ድማ እቲ ትጻወትዮ ናይ ባይታ ቴኒስ ንተዓዘብትና ብፍላይ ድማ ንተኸታተልቲ ንኡስ መደብ ጋሻ ማእገር ክተካፍሊ ፍቓደኛ ብምዃንኪ ደጊመ ደጋጊመ ብሽመይን ብሽም ኩሎም ተኸታተልቲ መደብ ማእገር ከመስግነኪ ይፈቱ። ሕራይ ሳምሪ፣ የቐንየለይ ነዚ ዕድመ እዚ ዝገበርክለይ ድማ ብሽመይን ብሽም ኩሎም መሳርሕተይን መማህርተይን ከመስግነኪ ይፈቱ። ሕራይ ሃና፣ ከም መእተዊ ክኾነና ብድሕረ ባይታ ናይ ትምህርትኺ ክንጅምር፣ ጉዕዞ ትምህርትኺ ከመይ እዩ ነይሩ? መጀመርያ ኣብ ኤለመንታሪ ቀዳማይን ካልኣይን ኣብ ቤት ትምህርቲ ፍረ ሰላም እየ ጀሚረ ትምህርቲ። ድሕሪኡ ናይ ደንበ ሰንበል ቤት ትምህርቲ ስለ ዝጀመረ ኣብቲ ሰዓት እቲ ከም ቀዳሞት ጀመርቲ ኮይና፣ ማለት ካብ ሳልሳይ ንደሓር ክሳብ ሻምናይ ናይ ጀነራል ኤግዛም ፈተና፣ ሃገራዊ ፈተና ተኻፊለ። ካብኡ እውን ናብ ሃይ ስኩል ስለ ዝቐየረ፣ ካልኣይ ደረጃ ናይ ትምህርቲ ኣብኡ ስለ ክቕጽል ዝተኻእለ፣ ኣብኡ ከለኹ ናብ ታሽዓይ ሰጊረ። ናይ ካልኣይ ደረጃ ቤት ትምህርተይ ድማ ክሳብ 11 ክፍሊ ኣብ ቤት ትምህርቲ ደንበ ሰንበል ወዲኤ፣ ምስቶም ቀዳሞት ባች፣ ምስ ቀዳሞት ከየድቲ ወረድቲ ናይ ሳዋ ናይ ደንበ ሰንበል ኮይነ ድማ ናብ ቤት ትምህርቲ ዋርሳይ ይከኣሎ ኣብ 22 ዙርያ ወሪደ። ሕራይ ጽቡቕ ሃና፣ ኣብ ጉዕዞ ትምህርትኺ ከ ከመይ ኢኺ ነይርኪ? ማለት እቲ ናትኪ ምድብ ትምህርቲ ምስ መን እዩ ዝስራዕ ነይሩ? ምስቶም ብሉጻት፣ ማእከሎት ዋላ ደሓን ዝኾኑ ደረጃ ምስቶም ትምህርቲ? ማእከሎት እዩ ዝበሃል። ምስቶም ማእከሎት እዩ ዝበሃል። ግን ኩሉ ግዜ ንምምሃር፣ ንምፍላጥ፣ ሓድሽ ነገር ንነብስኻ ዝኸውን፣ ንኣእምሮኻ ዝኸውን ነገር ምባል፣ ኣብ ከምኡ ነብስኻ ኣኪብካያ ክትጸንሕ ተመራጺ ስለ ዝኾነ፣ ብኸምኡ ኸኣ ስለ ዝዓበኹ ኣነ ኩሉ ግዜ ኣብቲ መስርሕ ናይ ምምሃርን ምፍላጥን እየ ዘለኹ ክብል እኽእል ማለት እዩ። ሕራይ ጽቡቕ ሃኒ፣ ናብ ኮሌጅ ምስ ሰገርኪ ኸ እቲ ዝመረጽክዮ ዓውደ ትምህርቲ እንታይ ነይሩ? ብኸመይ ምኽንያት ኢኺ ነቲ ዓውደ ትምህርቲ ክትመርጺ ክኢልኪ? ኣብ ፍሬሽማን ከምቲ ኩላህና ንፈልጦ 101 እዩ ኩሉ ሰብ ዝወስድ። መጀመርያ ኣነ ወላ ኣብ ሃይ ስኩል ከለኹ ክንመሃር ከለና ምስ መማህርተይ መተዓቢተይ ከምዚ ክንከውን፣ ከምዚ ኢና ክንመሃር እንዳበልና ኢና ዓቢና። ወላ ብወለድና እውን ገለ መለ እቲ ናትና ፊውቸር ሲ፣ እቲ ናትና መጻኢስ ብትምህርቲ ክድምደም ከም ዘለዎ፣ ደሓር ከኣ ዕዉታት ብሉጻት ተምሃሮ እውን ስለ ዝነበርና ኩሉ ርጉጽ እዩ ነይሩ። ስለዚ ካብ ካልኣይ ደረጃ ግዜ ኣትሒዘሲ ከምዚ እየ ክመሃር ዝደሊ እየ ዝብል ነይረ። ኣብቲ ሽዑ እዋን ከኣኒ ሎው እየ ክመሃር ዝደሊ ነይረ። ሕጊ ክመሃር እየ ዝደሊ ነይረ። ደሓር ግን ከምዚ ዝበልኩኺ ህይወት ኩሉ ግዜ ንቕድሚት እንዳኸድካ ሓድሽ ሓድሽ ነገር እንዳረኸብካ፣ ነብስኻ እንዳፈለጥካያ፣ እቲ ብከባቢ ዝጸልወካ፣ እቲ ኣብ ሰብ ትሪኦ፣ ኣብ ሕብረተሰብካ ዘለካ ኣረኣእያ፣ እሱ እቲ ሕብረተሰብ ኣባኻ ዘለዎ ኣረኣእያ ንዓኻ ከም ሰብ ይልውጠካ። ኣነ ኸኣ ተለዊጠ ማለት እዩ። ደሓር ክሳብ ፍሬሽማን ንጅምር ዝነበርናሉ እዋን ኣብ ሎው እየ ነይረ። ሕጊ እየ ክመሃር ዝደሊ ጸቒጠ ዝብል ነይረ። ሕጂ ኣብቲ ናይ መጀመርያ ኣርትስ ኤንድ ሳይንስ ተባሂሉ ክፈላለ ከሎ ኣብ ናህና ግዜ ክሳብ 11 ክፍሊ ኩሉ ተማሂርናዮ ኢና። ሕጂ ኣብ ምምራጽ ምስ ኮነ ዝኾነ ሽግር መጽዩ ማለት እዩ። ኖ ሳይንስ ኢኺ ትመርጺ፣ ኖ ኣርትስ ኢኺ ትመርጺ ዘለኪ። ሕጂ ብውሽጠይ ኣነ እንታይ ክመሃር ከም ዘለኒ እፈልጥ እየ። ምኽንያቱ ዓቕመይ ይፈልጥ እየ። ኣነ ከንብብ ክብል ገለ ደኣ እምበር ኣብ ካልኩሌሽንስ ኣይኮንኩን ንፍዕቲ። ስለዚ ነቲ ዘለኒ ዓቕሚ መዝሚዘ ብኡ ክዕወት እዩ ዘለኒ እምበር፣ እቲ ናተይ ከባቢ ስለ ሓኪም ወይ ናይ ጥዕና ምህርቲ ክኸውን ስለ ዝደለኹ ክኸውን እየ ማለት ኣይኮነን። ውድቀት እውን ካብቲ ነብስኻ ዘይምልላይ እውን ይመጽእ እዩ። ሕማቕ ስለ ድኾነ ኣይኮነን ድወድቕ ሰብ። እንታይ ይደሊ? እንታይ እየ ዝደሊ? ኣነስ እንታይ እዩ ብልጫታተይ እሞ ንዕኡ ክገብር ኢልና ምስ ነመዛዝን ግን ኣብቲ ብልጫታትና ስለ እንታሽሙ ዘለና ዓወት ክንረክብ ንኽእል ኢና። ኣድቫንቴጅ ስለ ዘለና። ኣብቲ ሰብ ዝደልዮ እሞ ብድፍኢት እሞ ዓቕሚ ዘይብልና እንድሕር ኣቲና ግን ስለ ንፉዓት ኣይኮንናን ንወድቕ። እቲ ነገር ናህና ዓቕሚ ኣይኮነን፣ ናህና ድሌት ኣይኮነን። ክንገብሮ እውን እቲ ተበግሶና እውን ጎደሎ እዩ። ብሙሉእ ልብኻን ክእለትካን ትብገሶ ትገብሮን ብድፍኢት ኣቲኻ ትገብሮን ኣብ ዓወት ዓቢ ተራ እዩ ዘለዎ። ስለዚ ነብስኻ ኣብ ምልላይ ከኣ ኣካል ናይቲ ነብስኻ ምፍላጥ እንድዩ። ኣብ መወዳእትኡ ሽዑ ናብ ፍሬሽማን ከመልሰኪ። ፍሬሽማን ምስ ኣተና 101 ፖለቲካል ሳይንስ፣ ኣርትስ 2 ዝበሃል ምርጫ ስለ ዝነበረኒ፣ ኣርትስ 2 ከዓ ሶሻል ስታዲስ ማለት እዩ፣ ሶሻል ሳይንስ፣ ሶሲዮሎጂ፣ ሶሻል ወርክ፣ ፖለቲካል ሳይንስ ኤንድ ሎው ዝሓዘት እያ ነይራ። ካብዚአን እየን ምርጫይ ነይረ። ሎው ክኣቱ ኢለ ተበጊሰ። ኣብቲ መስርሕ ናይ ምምሃር ኣብ 101 ግን ቀስ ብቐስ ናብ ፖለቲካል ሳይንስ ክዝምብል ጀሚረ ማለት። ደሓር ኣብ እዚ ሓደ ሰሚስተር ናይ 101 ናይ ፖለቲካል ሳይንስ ምስ ወሰድኩ፣ በቃ ኣነ ፖለቲካል ሳይንስ ኤንድ ኢንተርናሽናል ሪሌሽንስ እዩ ዝበሃል፣ እዚ እየ ከጽንዕ ዝደሊ ኢለ ማለት። ገና ሰከንድ ሰሚስተር ኣይበጻሕናን። ሰከንድ ሰሚስተር፣ ሕጂ እቲ 101 ኣብ ፈርስት ሰሚስተር ምስ ወሰድካ፣ ሰከንድ ሰሚስተር ካልእ ኢኻ ትወስድ። ኣብ ሰከንድ ሰሚስተር ካልእ ዝምስጠኒ ይረኸብኩን። ግን ንሰከንድ ሰሚስተር እንዳወዳእና ክንከይድ ከለና፣ ኣብቲ ናይ ምምራጽ እዋን ምስ በጻሕና፣ ብዙሕ፣ ሕጂ ኣነ መብዛሕትኡ ግዜ ምስ ኣደይ ብጣዕሚ ቀረባ ስለ ድኾንና ብዙሕ ኢና ንዘራረብ። እሞ ካብ ሎው ናብ ፖለቲካል ሳይንስ ሽፍት ክገብር ከኣ ትርእየኒ ኣላ። ደሓር መቸም ተባሃሂልና፣ ሓደ ዘይርስዖ ነገር ኣብ ርእሰይ ገይራሃለይ። እቲ ትመርጽዮ ደለኽሲ ንብድሕሪ ሕጂ ን10 ዓመት ደይኮነስ 40 ካብኡ ንደሓር ደሎ ኣብ ህይወትኪ እንታይ ዓይነት ጽልዋ ከም ዘምጻልኪ ሓሲብክሉ ዲኺ? ኢልሃኒ። እዚኣ ሕጂ ሕቶ ኮይናሃኒ። ኖ ኣይትግበሪ፣ ግበሪ ኣይበለትንን። ግን ምስ ሓተተትኒ ኣነ ኸኣ ንነብሰይ ሓቲተያ፣ እንታይ ማለታ እዩ? እቲ ኣብ ፖለቲካል ሳይንስ ዘሎ ዲሲፕሊን ትምህርቲ ኩሉ ብሉጽ እንድዩ፣ ንዓይ ዘይከውን ኮይኑ ረኺበዮ ንነብሰይ ምስ ሓተትኳ። ኣብ መወዳእታ ናይ ሰከንድ ሰሚስተር ከኣኒ ሶሲዮሎጂ ኤንድ ሶሻል ወርክ ክመርጽ መሪጸ ማለት እዩ። ካብኡ ንደሓር ከኣኒ ዲፓርትመንት ሒዘ ጽቡቕ እንዳበልኩ ወዲኤ። ኣረ ጽቡቕ፣ እቲ ትምህርትኺ በዚ ዓውዲ እዚ ማሕበራዊ ስነ ሕብረተሰብን ማሕበራዊ ዕዮን ኢኺ ዛዚምኪ ካብ ኮሌጅ ተመሪቕኪ ወጺኺ ማለት እዩ። ድሕሪኡ እቲ ናይ መጀመርያ ተመክሮ ናይ ስራሕኪ ኸ እንታይ ነይሩ? ናይ ምንታይ ሞያ ኸ ኬድኪ? ከም ኩሉ ኤርትራዊ ኮሚኒቲ ሰርቪስ፣ ማሕበራዊ ሰርቪስ ኣገልግሎት ማለት እዩ እቲ ንህቦ። ኣብ መምህርና እየ ተመዲበ መጀመርያ። ኣብ ሃይ ስኩል፣ ኣብ ካልኣይ ደረጃ ቤት ትምህርቲ ባርካ ኣብ ኣስመራ ተመዲበ። ከም መጀመርያ ናይ እንግሊሽ መምህር ኮይነ እየ ተመዲበ። እቲ ስራሕ ብጣዕሚ በዳሂ እዩ። መምህር ምዃን ማለት ሲ፣ እንድዒ፣ ክሳዕ ከምኡ ኮይንካ ድፈተንካዮስ መምህርካስ እንታይ ማለት ምዃኑስ ዘይርድኣካ እዋን ኣሎ። መምህር ኮይንካ ንትሕቲ ዕድመ ቆልዑ እሞ ኸዓ ኣብቲ ናይ ዕድመ ናይ ግርዝውና ናይ ቲኔጀርስ ዝበሃሉ ማለት እዩ። ብጽሕናን ግርዝውናን ዘለዉ ዕድመ ብጣዕሚ ኣሸጋሪ እዩ። ምኽንያቱ ኣነ ንባዕለይ እውን ሲ እቲ ናይ ትምህርቲ ህይወተይስ ገና ከይወዳእክዎ ማለት ገና ውድእ ኣቢለ ውፅእ ብዝበልኩሉስ ኣብኡ ምስ ኣተኹ ከቢዱኒ። ምኽንያቱ እቲ ሓላፍነት ምስኡ ከዓኒ ናይ ተመክሮ እንተኣሽሙ የብልናን። ቀልጢፍና ስለ ዝተሓወስና እንታይ ክገብር፣ ከመይ ክገብር ድብለሉ እዋናት ብጣዕሚ ብዙሕ እዩ ነይሩ። ኣብቲ መስርሕ ግን ከማኻ ሰባት ኣለዉ፣ ከማኻ መንእሰይ ኣሎ፣ እዝን እዝን እንዳተባሃልካ ብዝተኻእለ መጠን ነቶም ቆልዑ፣ ነቶም ተምሃሮ ሓደ ነገር ካብ ክላስ ሒዞም ክወፁ፣ ሓደ ነገር ከተስንቖም እቲ ምስ ተበገስካ፣ ሽዑ እቲ ኣመሃህራ ድዩ፣ ኣተሓዛ ዲሲፕሊን ድዩ፣ መስመሩ እንዳሓዘ ይመፅእ። ካብ መዓልቲ ናብ መዓልቲ ሲ ሓድሽ ተመክሮ እንዳጥረኻ ትኸይድ ማለት እዩ። ምምሃር ኣይኮነ እቲ ከቢድ ዝበሃል ነገር። ናይ ሓደ ሰብ ሸኸም፣ ናይ ሓደ ቆልዓ ወይ ንሓደ ተምሃራይ ሓላፍነት ክትስከም ከለኻ ከቢድ እዩ። ምኽንያቱ ኣብታ ኣነ ዝምህራ ዘለኹ መዓልቲ ወይ ሰዓትሲ ሓደ ነገር ከረክቦም ክኽእል ኣለኒ፣ ከቐብሎም ክኽእል ኣለኒ ኢለ እንድሕር ሓስብ ኣለኹ፣ ተጽዕኖ ይፈጥረልካ እዩ። ኣብ መወዳእታ ግን ቀስቀስ ብቐስ እንዳለመድካዮ ምስ ከድካ ኣዳፕት ትገብር ማለት እዩ። ተለማመዶ እሞ እንዳጸፈፈ ከደልካ እቲ ስራሕካ። ከምዚ እንዳበልኩ ዳርጋ 2 ዓመት ቅድሚ መመረቕታ ሓንቲ ዓመት፣ ድሕሪ መመረቕታ ዘላ ኸኣኒ ሓንቲ ዓመት ክውድእ ቁሩብ ምስ ተረፈኒ ናብ ዲፓርትመንት ናብ ዝተማሃርናዮ ክንምደብ ስለ ዝወፀ ሕጊ ናብቲ ዝተማሃርኩሉ ዓውዲ ናብ ሚኒስትሪ ዕዮን ሰብኣዊ ድሕነትን ኣብቲ ናይ መወዳእታ ወርሒ ሰነ ቅድሚ ምዕፃዎም ናብታ ዲፓርትመንተይ ተሳሒበ ናብኡ ከይደ ኸዓ ኣብኡ ናይ ስራሕ እዋን ቀፂለ። ኣረይ ፅቡቕ። ድሕሪ ናብ ሚኒስትሪ ዕዮን ሰብኣዊ ድሕነትን ምምላስኪ ማለት እዩ። ኣብዚ እውን ኣብ ቤት ትምህርቲ ኣብ ኮሌጅ ዓዲ ቀይሕ ኬድኪ እውን ኣብቲ ትርፊ ግዜ ኸድዩ ካብቲ ዘለኪ ግዜ እውን ትምህሪ ነይርኪ እሞ እዚ ኸ ከመይ ነይሩ? ናይዚ ተመክሮኺ ኸ እንታይ ዝመስል? ኣብ ካልኣይ ደረጃ ፀኒሕኪ ሕጂ እውን ናብቲ ላዕለዋይ ትካላት ትምህርቲ ኬድኪ ኢኺ ትምህሪ ዘለኺ እሞ ናይዚ ተመክሮኺ ከመይ ነይሩ? ካብኡ ንናብኡ ቁሩብ እቲ ግዜ እውን ከም ሰብ ስለ ትበስል ብዙሕ ነገራት ኣብ ኣእምሮኻ ካብቲ ንእሽተይ ዝነበርካዮ ትሓስቦ ብዙሕ ነገር ይቕየር እዩ። ዓቢኻ ኣለኻ። ካብኡ ሓሊፉ ከዓኒ ቅድሚ ናብኡ ምኻድ ኣብቲ ተመክሮ ናይቲ ዓውደ ትምህርቲ ኣብቲ ዝተመደብናሉ ስራሕ ንእሽተይ ተመክሮ ስለ ዘበልና እቲ ምምህርና እውን ኣብ ቦትኡ ነይሩ። ስለዚ ሓድሽ ነገር ኣይኮነካን እዩ። ድሓር ኣብ መንጎ መንጎ ስርሐይ ከዓኒ ኩሉ ግዜ ግዜ ኣብ ዝረኸብኩሉ ቅድሚ ወላ ኣብ ሃይ ስኩል እንዳምሃርኩ ከለኹ ፕራይቬት ቤት ትምህርትታት ናይ ምምህርና ስራሕ ዕድል ክርከብ ከሎ ኣብ ትርፊ ግዜ ይምህር ነይረ። ስለዚ እቲ ናይ ምምህርና ተመክሮ ዓብዩ ጸኒሑ። ናብቲ ኮሌጅ ከይድካ ክትምህር ከዓ ዓብዪ ፕሪቪሌጅ እዩ። ማለት መን እሞ ኣሎ ዘይሃርፍ ኣብታ ዝተምሃረላ ኮሌጅ ከይዱስ ክምህር? ሕልሚ፣ ኣነስ ሕልሚ ናይ ብዙሕ ተምሃራይ እዩ ኢለ እየ ድሓስብ። ይቐለልካ እዩ ሓቂ ዘረባ። እንኮላይ ናትካ ዓውዲ ከዓ ስለ ዝኾነ እቲ ትምህሮ ደለኻ ዓውድኻ እዩ። 4 ዓመት ዲ 5 ዓመት ዝተምሃርካዮ እዩ ኣብ ልብኻ እዩ ዘሎ። ስለዚ ነዚ ሪቫይዝ እንዳገበርካ ንስኻ እውን ኣብቲ ትምህርቲ ኢንቮልቭ ትኸውን ማለት እዩ። ትመሃር ደለኻ ኮይኑ ትምለስ፣ ትመሃር ደለኻ ኮይኑ ዝስማዓካ። ምኽንያቱ ትማሊ ትማሊ ንዑ ኢኻ ተጽንዕ ነርካ፣ ኤግዛምስ ፋይናልስ ዲ ሚድ ዲ እንዳበልካስ ተብሎ ነርካ። ብቐረባ ስለ ብጥቓኻ ዘሎ እቲ ሜሞሪ ከቢድ ኣይኮነን ኣይነበረን። ፓርት ታይም እንዲ ነይሩ እቲ ስራሕ፣ ኣብ ትርፊ ግዜ ድስራሕ ማለት እዩ። ሓንቲ ሓንቲ ሰሙን እንዳፀቐጥና ኢና ንኸይድ ነርና። ኣነ ምስ ካልኣይ ካብ ሚኒስትሪ ዕዮ መሪፅና ከይድና። ሕጂ ሓደ ሰሙን ትፀንሕ እሞ ኣብታ ሰሙን ናይ ክልተ ሰሙን ኢኻ ትምህር። ሕጂ ቁሩብ ናይ ግዜ ክስታይ ኣሎ፣ ፅበት ናይ ግዜ ኣሎ። ነዚኣ ከመይ ጌርካ ኣረኻኺብካ እታ ሰሙን ዕማምካ ትውድእ? እንድሕር ተኻኢሉ ኣብቲ ሓደ ሰሙን እውን ምስ ካልኦት መምሃራን ተረዳዲእካ ዘይትዕወተሉ ምኽንያት የለን። ግን ኣብታ ሓንቲ ሰሙን ከዓኒ እተን ፍርቂ መዓልታት ኣብ ምድላው ኢኻ ተደለኻ። ምኽንያቱ ኣብታ ካልኣይቲ ሰሙን ምስ ከድካ ክትምህረን ኤክስኪዩት ጥራይ ኢኻ ክትገብረን ዘለካ። ኣብኡ ሽዑ ግዜ ከተጥፍእ የብልካን። ሕጂ ከምኡ ከምኡ እንዳበልና እንዳተዓፃፀፍና ካብ ፍሬሽማን ሰከንድ ይር ስጋብ ሰርድ ይር ዘሎ ናይ ሶሽዮሎጂ ሶሻል ወርክ እንዳሽሙ ነይረ። ኣረይ ፅቡቕ ሃና፣ ሕጂ ድማ ቁሩብ ንድሕሪት ምልስ ከብለኪ። ምስዚ ኣብ ርእሲ እዚ ኩሉ ክንዕልሎ ዝፀናሕና ዕላላት ማለት እዩ፣ ገና ተማሃሪት ከለኺ ኣብ ኮሌጅ፣ ብድሕሪኡ እውን ተመሪቕኪ ወፂኺ ኣብ ስራሕ ዓለም ምስ ኣተኺ ማለት እዩ። ምስዚ ኩሉ እቲ ቀንዲ ስራሕኪ ጎኒ ጎኒ እዚ ድማ ካብ ብንእሸኻ ኣትሒዝኪ ምሳኺ ዝዓበየ ናይ ስፖርት ነይሩ። ኣብዚ ስፖርት ድማ ናይ ፀወታ ቴንስ ማለት እዩ። ፀወታ ቴንስ መዓዝ እዩ ጀሚሩ? ብኸመይ እዩ ናብዚ ፍቕሪ ናይዚ ሞያ እዚ ክሕዘኪ ክኽእል ናይዚ ዓውዲ ስፖርት? እወ፣ ካብ ንእሽተይ ኣትሒዘ ኣነ መብዛሕትኡ ግዜ እቲ ዝተረፈ ግዜ ምስ ኩዕሾ እየ ዘሕልፎ ነይረ። ስድራ ቤተይ እውን ኣደይ ኩሎም ናተይ ስድራ ቤት ከዓ ድግፉኒ ነይሮም። ዝደለኽዎ መሳርሒ ድዩ ድጋፍ ድዩ ሓገዝ ድዩ ሳለኦም እዩ ዝኸይድ ነይረ። ከምዚኣ ክገብር ደለየ ተተባሂሉ ከመይ ገይራ እዛ ነገር ዕውት ትኾነላ እዩ ዝመፅእ እቲ ዘረባ። ቁሩብ ዕብይ እንዳበልኩ ምስ ከድኩ ካብ ኤለመንታሪስ ቁሩብ በቃ ድሕሪ ብዘይ ምግናንሲ ካብ ራብዓይ ሓምሻይ ንድሓር በቃ ሙሉእ እቲ ናይ ትምህርቲ ግዜ ኣብ ቦትኡ ኮይኑ ስፖርት ግን ዝተፈላለየ ዓይነት ስፖርት፣ ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ጉያ፣ ብሽክለታ ከይተረፈ ይነጥፍ ነይረ። ኣብ ዝኾነ ሰዓት እንድሕር ግጥም ኣሎ ተባሂሉ ክህልው ኣለኒ። ስለዚ ከምዚ ከምዚ እንዳበልኩ ኩሉ ዓይነት ስፖርት እናተፃወትኩ ኤንድ ወላ ኣብቲ ዳሕረዋይ ግዜ እንዳዓበኹ ምስ ከድኩ ንብሙሉኡ ዳርጋ ከም ፕሮፌሽን እየ ሒዘዮ። ከምዚ ኩሉ ዓውድታት ስፖርት። እወ፣ ሕማቕ ተፃዋቲት ገለ ከዓ ኣይኮንኩን። ናይ ቮሊቦል ቲም ካፕቴን ማለት ሲ መራሒ ጋንታ እየ፣ ኣብቲ ቲም ፕሌየር እየ፣ ፕሌይ ሜከር እየ ኣብ ባስኬትቦል፣ ኩዕሶ እግሪ ከምኡ። ንኩሉ ሲ ፅቡቕ ገይረ ስለ ድሓዝኮ ብጣዕሚ ኢኻ ደፍቅሮ። ስፖርት ብጣዕሚ ስለ ድፈቱ መፅዩ ኩሉ እቲ ነገር ስት ኣብ ቦቦትኡ ኣትዩ። ናብ ሃይ ስኩል ንሓልፈሉ ዝነበርና እዋን ጀነራል ምስ ገበርና ቴኒስ ዝበሃል ነገር ከዓ መፅዩ። ሕጂ ኣብ ከባቢና ከዓ ስለ ዘሎ ክለብ ናይ ደንበ ሰንበል ቴኒስ መፃወቲ ኣሎ። ሕጂ እዚኣ ከዓ ክፍትና እየ ማለት እዩ። ንዓይ ምሳይ መተዓቢተይ ከዓኒ ኣብኡ ኣክቲቭ ማለት ሲ ንጡፋት ዝነበሩ ከዓ ነይሮም። ኣነ ግን ዶንጌ ጀሚረ። ሕጂ ክኸዱ ሪኦም ራኬት ሒዞም ገለ ኣሕዋተይ እዮም ከዓ፣ እዋ ንምንታይ ደይ ከይድ ምስኦም? እሞ ኣነ ክኸይድ ደለየ ቴኒስ ይብላ ነደይ። ኪዲ ናይ ወርሓዊ ድዩ እቲ ዝኽፈል ከፊሉ ራኬት የድልየኒ ኣሎ፣ ራኬት ይመፅእ። ቴኒስ ከዓ በቃ ሽዑ ከምኡ ከምኡ ኢለ ከዓ ንዑ ሕጂ ብዘይ ቴኒስ ክነብር ኣይክእልን እየ ክብለኪ ይኽእል። ኣራይ ግን ሃኒ ምስዚ ኩሎም ዓውድታት ስፖርት ኢኺ ትፃወትዮም። ብኡ መንፅር ድማ ኣብቲ ትምህርቲ እውን ኣብቲ ዝሓሸ ወይ ድማ ፅቡቕ ዝኾነ ደረጃ ኢኺ ነይርኪ እሞ ፅልኡስ ከመይ ወይ ድማ ብኸመይ ኢኺ ተካውኖዮም ነይርኪ? እወ፣ እዚ ዓብዪ ኣርእስቲ እዩ ሳምሪ። ግን ከም ሓንቲ ዓባይ እንታይ ሽሙ ክወስዳ ዝደሊ ኣነ ደገፍ ናይ ወለዲ እዩ። ኣደይ ንዓይ ማለት ከም ሓፍተይ፣ ከም መሓዛይ፣ ኣማኻሪተይ፣ ኣደይ ኩሉ ነገር እያ። ስለዚ ነቲ ኣነ ዝፈትዎ ነገር ንኽትግብር እያ ትብገስ። ነቲ ዘይጠቕመኒ ነገር ከዓኒ ኣይከውንን እዩ ክትብለኒ ድሕር ኣይትብልን እያ። ኣብቲ ሽዑ እዋን ከምዚ ዝተኸልከልካ እዩ ድመስለካ። ገለ ትብል ኢኻ። ደሓር ግን ይርድኣካ እዩ። ምኽንያቱ ብዕድመ ይኹን ብተመክሮ ይኹን ስድራ ቤትና ካባና ኣዝዮም ኣዝዮም እዮም ድበልፁ። ኩሉ እቲ ነገር እኳ ማለት ምስዚ ቴክኖሎጂ ገለ መለ ወላ ንሕና ተበለፅናዮም፣ እቲ ናይ ህይወት ነገር እቲ መሰረታዊ ዝበሃል ነገር ግን ይፈልጥዎ እዮም። ልዕሊኦም ንፈልጥ ክንብል ኣይንኽእልን ኢና። ሽሕ ግዜ ንመሃር። ኣብ ውሽጦም ሲ ንውላድ ብሕልፊ ዝግበር ሳክሪፋይስ ከመይ ገይሮም ክብሉ ከም ዘለዎም ልዕሊ ማንም ንሶም ደገፍቲ እዮም። ናይ ወለዲ ተራ ኣዝዩ ወሳኒ እዩ። ሕጂ ንሓደ ተማሃራይ ወይ ንሓደ ቆልዓ ኣብ ስፖርት ምንጣፍ ካብ ካልእ ነገር የትርፎ ክንብል ኣይንኽእልን ኢና። እኳ ደኣ ኣብ ስፖርት ዝነጥፍ እንድሕር ኮይኑ ብሉጽነት እዩ ዘለዎ። ምኽንያቱ ኣብቲ ናይ ስፖርት ምንቅስቃስ ዝገብሮ ናይ ገዛእ ርእሱ ብቕዓት ዝውስኸሉ ነገር እውን ኣለዎ። ንኣብነት ስፖርት እንድሕር ዝገብር ኮይኑ ወይ ከዓ ኤክሰርሳይዝ ዝገብር እንድሕር ኮይኑ፣ ኣብ ስፖርት እንድሕር ዝነጥፍ ኮይኑ ሓደ ተምሃራይ ወይ ሓደ ቆልዓ ብውሕዱ ብውሕዱ ግዜኡ ኣብ ካልእ ነገር ኣየጥፍኦን እዩ። ደሓር ካብ ስፖርት ዝርከብ በነፊትስ ከዓኒ ጥቕምታት ከዓ ኣዝዩ ብዙሕ እዩ። ንባዕሉ ናይ ጥዕና ጥቕምታት ኣሎ። ካልኣይ ካብቲ ለርኒንግ ስኪልስ ንብሎ ኣሎ። ሕጂ ንኣብነት ኮሚኒኬሽን ስኪልስ ዝበሃል ኣሎ። ናይ ምብህሃል፣ ናይ ኣብቲ ዝገብርዎ ምንቅስቃሳት፣ ኣክቲቪቲስ ወይ ከዓ ንጥፈታት ናይ ስፖርት እቶም ቆልዑ ናይ ምርድዳእ፣ ናይ ምዝርራብ፣ ናይ ምምሃር ተኽእሎታት፣ ሜላታት የጥርዩ እዮም። እዚ ሜላ እዚ ከዓኒ ነቲ ስፖርት ጥራይ ኣይኮነን ድሕግዞም። ኣብ ሕብረተሰቦም ከመይ ገይሮም ይነብሩ፣ ነንሕድሕዶም ከመይ ኢሎም ይረዳድኡ፣ እቲ ከመይ ኢልካ ሓደ ነገር ትመሃሮ። ንኣብነት ኩሉ ሜላ የድልዮ እዩ ንክትገብሮ። ኣብኡ እንድሕር ይመሃርዎ ኣለዉ፣ ኣብቲ ካልእ ናይ ህይወቶም ኣካይዳ ከዓኒ ካብ ብንእሽቶኦም ገለ ነገር ተማሂሮም ስለ ዝጸንሑ እንዳወሰኹሉ እዮም ዝኸዱ። ስለዚ የትርፈካ ወይ ከዓ የሰናኽለካ ክንብል ኣይንኽእልን ኢና። እንታይ ደኣ እዩ፣ ወለዲ ደቆም ከመይ ገይሮም ግዜኦም በብሰዓቱ ይጥቀሙሉ። ናይ መጽናዕቲ ግዜ ፍሉጥ ክኸውን ኣለዎ። ናይ ስፖርት ወይ ናይ ጸወታ ግዜ ፍሉጥ ክኸውን ኣለዎ። እንታይ ዓይነት ጸወታታት ይጻወቱ እውን ወሳኒ እዩ። ወለዲ ነዚ ግዜ ማኔጅ እንድሕር ገይረሎም፣ እቶም ቆልዑ ንእሽተይ ናይ ግዜ ስነ ኣእምሮ የብሉን። እቲ ወላዲ ግን ይፈልጥ እዩ። ስለዚ እቲ ጥቕምታት ኣብ ስፖርት ኢንቮልቭድ ምዃን፣ ናይ ስፖርት ሰብ ምዃን ጥቕምታት ኣለልዮም፣ ነቶም ቆልዑ ከመይ ገይሮም፣ ነቶም ውላዶም ከመይ ገይሮም ግዜኦም የመቓርሑሎም። ንትምህርቲ ኦፍ ኮርስ ግዜ የድልየካ እዩ። ኢንፋክት ኣዝዩ ብዙሕ ግዜ እዩ ዘድልየካ። ግን እቲ ብልጫ ናይ ስፖርት እንታይ ይመስለኪ? ትሓስባ ክትጻወታ ኢኻ። ድሕሪ ጸወታ ኣብ ዕረፍቲ እዩ። ኣካላትካ እቲ ዘድሊ ሆርሞንስ ብሰንኪ በቲ ዝገበርካዮ ኣክቲቪቲስ ነዚዑ ኣሎ። እታ ጸወታ ምስ ኣብቅዐት ከኣ መደብካ እንታይ ምዃና ተፈሊጥካ፣ እንድሕር ፈሊጡ ሓደ ቆልዓ፣ ድሕሪ እዚኣ ዕረፍቲ እያ፣ ድሕሪ ክንድዚ ዕረፍቲ ድማ መጽናዕቲ እያ። ሓንጎሉ ኣይሓስብን እዩ ብዛዕባ እቲ ስፖርት። በቃ ምስ ተጻወቶ ወዲኡ እዩ። ኣብ ካልእ ነገር እንድሕር ኣሎ ሓደ ቆልዓ ግን ኣእምሮኡ እዩ ዝተሓዝ። ኣእምሮ ተተሓሒዙ እዩ ከዓ ዓወት ዘይመጽእ። ናይ ትምህርቲ ዓወት ኣእምሮ እንድሕር ቢዚ ኮይኑ፣ ወላ ኣብ ጣውላ ኮፍ ኢሉ ጥራዝ ገንጺሉ እኮ ዘይከንብብ ይኽእል እዩ። ኣእምሮኡ ተታሒዙ ስለ ዘሎ ብኻልእ ብሓሳባዊ ዝኾነ ነገር፣ ብንጥፈታዊ ዘይኮነስ ብሓሳባዊ፣ ተረዲእክኒ? ሓሳባት እንድሕር ሒዙ ኣሎ ኣእምሮኡ ብኻልእ ማልእ ማለት እዩ። ምስ ስፖርት ዘይተተሓዘ ነገር ኢና ንዛረብ ኣለና። ኦሬዲ ኣየጽንዕን እዩ ዘሎ፣ ቢዚ የለን፣ ምስቲ ጥራዝ የለን። ስለዚ ካብ ክሓስብ ክውዕል ከማን ከይዱ እቲ ዝግበር ገይሩ ክምለስ ይሕሾ። ስለዚ ወለዲ ድማ ነዚ ኣለልዮም፣ ውላደይሲ እንታይ ዓይነት ባህሪ እዩ ዘለዎ? ግዜኡ ገደብ ናይ ግዜ ከም ዘይፈልጥ ተዘራሪብና ኢና። ግዜኡ ከ ከመይ ገይረ እየ ድሕንፅፀሉ? ናይ ዕረፍቲ ግዜኡ፣ ናይ ስፖርት ግዜኡ፣ ናይ ትምህርቲ ግዜኡ። ከምዚ ጌርና እንድሕር ኣስተኻኺልናዮ፣ ኩሉ ነገር ሚዛናዊ ይኸውን። ካብኡ ብዝተረፈ ኸዓ እቲ ቆልዓ ንኹሉ ነገር እንዳማልአ ኣይተርፍን። ካብ ካልእ ነገር ብሉፅ ሰብ እዩ ከዓ ድኸውን። ኣነ ከምኡ ኢለ ድሓስብ። ኣብ ስፖርት ዝነጥፍ፣ ናይ ስፖርት ዋጋ ዝፈልጥ ሰብ ይወድቕ ኢለ ኣይሓስብን እየ። ሕጉስ እዩ፣ ጥዑይ እዩ፣ ኩሉ ነገርሲ ንፅቡቕ እምበር ንሕማቕ የብሎ ኣይብልን እየ። ግን ናይ ግዜ ማኔጅመንት ወይ ከዓ ናይ ግዜ ምሕደራ ግን ኣዝያ ወሳኒት እያ። እዚኣ ከዓ ኣብቶም ስድራ ቤት እያ ትውሰን። ምስ ዓበኻ ከዓ ባዕልኻ ፎሎ ኣፕ ትገብሮ ኢኻ። ተተማሂርካሲ ባዕልኻ ተማዕብሎ ስለ ዝኾንካ ኣብ ምዕባይ ኣብ እንዳዓበኻ ምስ ከድካ ሽግር ኣይመፅን እዩ ስፖርት። ደሓር ድሕሪ ግዜ ኣብ ኮሌጃት ኣብቲ ዝግበር ዝነበረ ተዋስኦታት ናይ ስፖርት፣ ናይ ስነ ጥበብ እውን ናይቲ ኮሌጅ ከም ዲዛይኒንግ፣ ናይ ዲዛይነር እንታይ ሽሙ ኮይኑ ይሰርሕ ነይረ። ኣብ ስፖርት ከዓኒ ኣብ ሰለስተ ይነጥፍ ነይረ። ኣብ ቮሊቦል፣ ኣብ ባስኬትቦል፣ ባድሚንተን ከዓኒ ንኮሌጅ ወኪለ ሻምፒዮን ይኸውን ነይረ ማለት እዩ። ካብኡ በዚ መስርሕ ከይደ ስጋዕ መወዳእታ፣ ስጋብ ራብዓይ ዓመት ንውድእ። ኣብ መወዳእታ ራብዓይ ዓመት ምስ በጻሕና፣ ዕድል ጌርና፣ እታ ዝነበረት ናይ ኢንተር ኮሌጅ ጸወታ ግጥም ጎብለል ኣቢልና ማለት እዩ። እዚኣ ዓወት ሒዝና ካብ ኮሌጅ ወጺና። ኣረይ ጽቡቕ ሃና፣ ማዕረ እቲ ኣብ ትምህርትኺ ዓወታት ዘመዝገብክዮ፣ ኣብቲ ትፈትውዮ ዓውዲ ስፖርት እውን ካብኡ ዘይሰንፍ ዓወታት ብውልቅኽን በቲ ዝነበርክዮ ናይ ኮሌጅን እንዳመዝገብክዮ ከይድክሞ፣ ስድራኺ ከም ዝቕበልዎ ወይ ድማ ከም ዝድግፉኺ ኣብቲ ኣቕድም ኣቢሉ ዝጸንሐ ዕላል ኣዕሊልክና ኢኺሞ፣ ድሕረ ባይታ ናይ ስድራኺ ኸ ኣብዚ ስፖርት እንታይ ዝመስል ኣለዎም ድዩ ዋላ ፈላሚት ናይ ስፖርት ኣብቲ ገዛ ንስኺ ኢኺ? ከምዚ ናተይ ዓይነት እኳ ዝገበረ የለን ስጋ ሕጂ። ምኽንያቱ ዳርጋ ኣብ ኩሉ እየ ደለኹ። ኣብ ኩሉ ኣትየ። ሕጂ በዚሑ። ወላ ኣብ ሓደ እዋን ስክፍታ ነይሩ። ማሲ ይበዝሕ ዶ ኸውን ገለ ትበሃሃል ኢኻ። ግን ዝገርመኪ ስድራ ቤተይ ብጣዕሚ እዮም ዝድግፉኒ። ንዝኾነ ነገር ደገፍተይ እዮም። ብቐረባ ከዓኒ ከምዚ ዓንተወይ ድዕለልኩኺ ኣደይ ብኹሉ ነገር ብሕቶታት ድዩ ናይ ምስትውዓል ክእለት ንክህልወኒ ብጣዕሚ እያ ትድግፈኒ። ሕጂ እቲ ደገፍ ኣብ ቦትኡ እዩ። ምስ ግዜ ግን ነገራት ገሊኡ እንዳወደቐ ገሊኡ ከዓ እንዳመረፅካዮ። ኣብ ዝኾነ ሰዓት ሕጂ ኣነ ቮሊቦል ወይ ባስኬትቦል ክፃወት ክእል እየ። ዝኾነ ዓይነት ፕሮጀክት ሃለወኒ፣ ዝኾነ ዓይነት ስራሕ፣ ዝኾነ ዓይነት ማሕበራዊ ንጥፈት፣ ዝኾነ ዓይነት ኣካዳሚክ ዝኾነ ስራሕ ይሃለወኒ ካብ ስፖርት ክተርፍ ኣይመርፅን እየ። ብዝተኻእለ መጠን ነታ ግዜ ከምታ ዝበልኩኺ ከመይ ገይረ የእኽላ እየ ድሓስብ። ነዚኣ ሰሪሐስ ከመይ ገይረስ ናብቲኣ ኸይድ። ኣብዛ ሰዓት እዚ ቴኒስ ጥራይ እየ ድፃወት ዘለኹ። ሓራይ፣ ኣብዚ ሕጂ እዋን ጎኒ ጎኒ እቲ ኣብ ማሕበራዊ ዕዮን ማሕበራዊ ድሕነትን ትሰርሕዮ ዘለኺ፣ ጎኒ ጎኒ ድማ ከም ወለንታ ኣብ ሃገራዊ ፌደሬሽን ፀወታ ባይታ ቴኒስ እውን ከም ዋና ጸሓፊት ኢኺ ዘለኺ እሞ፣ ብጀካ እዚ እውን ከምቲ ኣቐዲምኪ ዝበልክዮ እቲ ዕድመ እንዳዓበኻ እንዳበሰልካ ስለ ትኸይድ ካልእ ማሕበራዊ ጉዳያት እውን ዝውጥጡኻ ነገራት ግድን እዩ ክህሉ እሞ፣ ኣብዚ ሕጂ እዋን ከ ከመይ ጌርኪ ተተሓሕዝዮም ወይ ድማ ተተኣኻኽልዮም ኣለኺ ነዞም ነገራት? እወ፣ ሕጂ እዚ ስራሕ ናይ ወለንታዊ ንብሎ ቮለንቲር ማለት እዩ። ፈጻሚት ኮሚቴ ኣላ፣ ተሓጋጊዝና ኢና ንሰርሕ። ብዝተኻእለ መጠን፣ በዚ ኣጋጣሚ እውን ከመስግኖም ይደሊ። ይድግፉን እዮም ንሶም እውን። ምክንያቱ ኣብቲ ሽዑ እዋን ብምርጫ እንዲና ኣቲና 2017 መወዳእታ። ኣብቲ ሰዓት እቲ ንዓዲ ቀይሕ ክኸይድ ተበጊሰ ኣለኹ ድሕሪ ቁሩብ ማለት እቲ ቁሩብ ኣዋርሕ ምስ ተመረፀት ኮሚቴ ኣነ ንዓዲ ቀይሕ ተበጊሰ ክምህር። እቲ ስራሕ ከዓ ኣሎ ቦትኡ። ከም ዝበልኩ ከዓ ሓንሳብ ኣብዚ ኣለኻ ሓንሳብ ኣብቲ ኣለኻ፣ ሳልሳይ ስራሕ ከዓ ካልእ ኣሎ። ሕጂ እቶም ፈጻሚት ኣካል ናይታ ኮሚቴ ማለት ኣብ ዘየለኹሉ ሰዓት ፕሬሲደንት ድዩ ወላ እቲ ቫይስ ፕሬሲደንት ድዩ ነቲ ናተይ ስራሕ ይሽፍንዎ እዮም። ኣብ ዝመጻኹሉ ከዓኒ እዚኣን እዚኣን ሓሊፈን እዚኣን እዚኣን ጌርና ኣለና እንዳበሉ እንዳተሓሓዙ ከም ዝከታተል ይገብሩኒ። እሱ እዩ ከዓ እቲ ወሳኒ ነገር። በዚ ኢኻ ኣብዚ ዘለኽዮ ደረጃ ክትበጽሕ ክኢልኪ ነዚ ስነ ሓሳብ እዚ ስለ ዝተኸተልኪ ማለት እዩ። ሓራይ፣ መንእሰይ ሃና ሕቶታትና ናብ ምዛም ገጽና ኢና። ቅድሚ ምውዳእና ግን ብዘይካ እዚ ንጥፈታት ከ ኣብ ካልእ ትነጥፍዮም ተወሳኺ ንጥፈታት ኣለዉ ድዮም ኣብዚ ሕጂ እዋን ማለት እዩ ሰዓት እዚ? ስጋዕ ሕጂ እኳ ብዙሕ እዚ ይገብር ኣለኹ ክብሎ ዝኽእል ንጥፈታት የለን። ግን ኣብ መወዳእታ ዓመት ከምቲ ኩሉ ተምሃራይ ናይ ኮሌጅ ዝገብሮ ናይ ራብዓይ ዓመት ፔፐርና ዝሰራሕናያ ብዝተኻእለ መጠን ኣብ ሓፂር እዋን ፓብሊሽ ክንገብራ ንፍትን ኣለና። ኣርእስታ ባይ ዘ ወይ ናይ ብዛዕባ ሕሙማት ኦብስተትሪክ ፊስቱላ ዝበሃል ሕማም ማሕበራዊ ፀገማት ናይተን ሕሙማት፣ ማሕበራዊ ሽግር ጥዕናዊ ደይኮነሲ እቲ ማሕበራዊ ፅልዋታት በቲ ሕማም ዝመፀን ንዑ ዝድህስስ እዩ ነይሩ። ነዚ ፓብሊሽ ንምግባር ከዓ ንሕጂ ስጉምትታት ክንወስድ ጀሚርና ኣለና። እዚኣ እታ ዝዓበየት ክብላ ትኽእል። ዝተረፈ ብዙሕ ኣክቲቪቲስ ኣሎ፣ ግን ከም ሆቢ ዝሓዝክዎ ደኣ እዩ እምበር ከም ፕሮፌሽናል ዝሓዝክዎ ካልእ ነገር እዚኤን ፅቡቅ ገይረ ከመሓድረን ወሲነ ኣለኹ ንሕጂ። ኣረ ፅቡቅ፣ ኣብዛ ዝበልክያ እዛ ናይ ሲኒየር ፔፐር ዘዳለኹሞን ኣብ ህዝቢ ምስ ተዘርግሐት እውን ዓብዪ ፅልዋ ገይራ ክሪኣ ተስፋ ይገብር። ኣብኡ እውን ክንራኸብ እውን ተስፋ ኣለኒ። ነዚ ሕጂ ብዕቱብ ትሰርሕሉ ዘለኺ ጎኒ ጎኒ እቲ ምዱብ ስራሕኪ ፀወታ ቴንስ ኣብ ሕብረተሰብ ንምዕባይ ከ እተካይድዎ ፃዕርታት እንታይ ዝመስል? ኣብ ሕብረተሰብና ከምቲ ዝድለ ኣፍልጦ ኣለዎ ክበሃል ኣይከኣልን እዩ፣ ምስቲ ካልእ ዓይነት ዓውድታት ናይ ስፖርት ኣነፃፂርካ ማለት እዩ። እወ፣ ሓቅኺ ኢኺ። ሓፂር ዕድመ ኣይኮነን ዘለዎ ባይታ ቴንስ፣ ነዊሕ እዋን ገይሩ እዩ። ግን ስጋዕ ሕጂ እቲ ሕብረተሰብ ክደፍሮ እውን ኣይከኣለን ኣሎ ከም ዝመስለኒ። ምክንያቱ ሕጂ ምስ ትዘራረብ ምስ ሰብ እሞ ከምዚ ብሕልፊ ከዓ ሕጂ ኣነ ኣብ ቆልዑ እየ ዝፀቅጥ። ዓበይቲ ኣለዉ፣ ብዙሓት ኣባላት ኣለዉ እንዲዮም ደቆም ሒዞም ድመፁ ገለ፣ ምስቲ ስርሐይ እውን ስለ ዝተሓሓዝ ኣብቲ ስድራ ቤትን ቆልዑን ዝብል ጨንፈር ቆልዓ ኩሉ ግዜ ንኣእምሮኡ ደስ ዘብል ነገር እንድሕር ገይሩ እዩ ጥዑይ መንእሰይ እንዳኾነ ክዓቢ ዝኽእል። ስፖርት ከዓ ሓደ ካብኡ እዩ፣ ትምህርቲ እውን ምስኡ። ሕብረተሰብና ግን ብደገ ይሪኦ እሞ እዚስ ኣይከኣልን እዩ ኢሉ ዝሓስብ ብዙሕ እዩ። ዋላ ከተዘራርብ ከለኻ፣ ሞቲ ራኬትከ፣ እቲ መፃወትኸ፣ እቲ ኩዕሾኸ ደይርከብ እንዲ ኮይኑ፣ ከምዚ እንድዩ ኣይኮነን። ሕጂ ብሕልፊ ብጣዕሚ ማዕቢሉ እዩ ደሎ። ዳርጋ ቆልዑሲ ጥራሕ ኢዶም ዝመፁሉ እዋን ኣሎ። ኩሉ ኣብኡ ኣሎ። ጥራይ ተበግሶ። ነዚ ኣፍልጦ ንኸነዕቢ ድማኒ ሓደ ሓደ መደባት ዝሓዝናዮ ኣሎ። ስጋዕ ሕጂ እኳ ከም ምዚ ናይ ኮቪድ 19 ዝመፀ ሽግራት ቁሩብ ዝሒሉ ርሒቑ እቲ ግዜ ኣይተበለን እምበር መደባት ዝሓዝናዮ ኣሎ። ምስ ሜድያ ድዩ ብውልቂ ድዩ ብኻልእ ነገራት እንዳገበርና ድዩ ብዝዓበየ ክንሰርሓሉ መደብ ሒዝና ኣለና። ግን ከምቲ ንሪኦ ኣይኮነን። ንዝኾነ ነገርሲ መፂኻ ሓቲትካ፣ ወላ እታ ዝነኣሰት ነገር ክትገብራ ከለኻ ሓቲትካ ሪሰርች ጌርካ እንድሕር ካብቲ ቁኑዕ ኢንፎርሜሽን ክበካ ዝኽእል ሰብ ሓደ ነገር ሒዝካ፣ ከምቲ ብርእስኻ ዘሕመካን ዘጨንቐካን ኣይኮነን። ኩሉ ነገርሲ ይከኣል እዩ። ስለዚ ብዝተኻእለ መጠን ቅርብ ኢሉ እቲ ሕብረተሰብ እንታይ እንታይ ምዃኑ እቲ ዘድሊ ነገር ክንድኡ ክቡር ኣይኮነን ንኽትገብሮ፣ ክንድኡ ኣሸጋሪ ኣይኮነን። ኣብ ቴኒስ ጥራይ ከማን ደይኮነ ዝኾነ ዓይነት ስፖርት ንኽነጥፉ ብዝተኻእለ መጠን እቲ ቁኑዕ ሓበሬታ ሒዞም ናብኡ ንኽቐርቡ ተስፋ ንገብር ማለት እዩ። ሓራይ ሃና ረዘነ፣ ኣዝየ እየ ዘመስግነኪ ደጊመ ስለቲ ዝሃብክና ግዜ ማለት እዩ። ኣብ መደምደምታ ከም መዕፀዊ ክትኮነና ምስቲ ናትኪ ናይ ትምህርትን ናይ ስራሕን ተመክሮ ዘዋህለልክዮ ተመክሮ ጌርኪ ኣብ ሓደ ተምሃራይ ብፍላይ ድማ እዞም ሕጂ ኣብ ካልኣይ ደረጃ ኮይኖም ናብ ላዕለዎት ትካላት ትምህርቲ ክሰግሩ ኣብ ምቅርራባት ዘለዎ ማለት እዩ፣ ዕዉታት ተምሃሮ ክኾኑ እንታይ እዮም ክገብሩ ዘለዎም? ዕዉት ንምዃን መጀመርያ ዓወት እንታይ ማለት ምዃኑ ትፈልጥ ኣለካ። እቲ ዘዕውተካ ንዓኻስ እንታይ እዩ? ዓወት ከ እንታይ እዩ? ንምንታይ ዓወት ዘድሊ? ኣብ ንእስነት ብዙሕ ዕንቅፋት እዩ ዘሎ። ዝዕንቅፉኻ በዝሑ። ካብ ናብ ዓወት ዘብፅሑኻ ዝዕንቅፉኻ በዝሑ። መጀመርያ ወለዲ፣ ከባቢ፣ ወለዲ ኸ እንታይ ይገብሩ? ማኔጅመንት ናይ ግዜ፣ ትርጉም ናይ ዓወት፣ ትርጉም ናይ ትምህርቲ፣ ትርጉም ናይ ብሉፅ ሰብ ክትከውን ንምንታይ? ንዓኻ እዩ። ቅድምሲ እቲ ትምህርትስ ንስድራና ይመስለና እዩ። ኩሉ ሰብ ኣብ ገለ እዋን ናይ ህይወቱ ከምኡ ሓስብ እዩ። ምክንያቱ ኪድ ተምሃር፣ ኪድ ኣፅንዕ ገለ ስለ ትበሃል፣ እዚ ኪድ ተምሃር፣ ኪድ ኣፅንዕ፣ ኪድ ኪድ ከምዚ ግበር ትብሎ ግን ዝብለካ ወላዲኻ ግን ብተዘዋዋሪ ነቲ ግዜኻ እዩ ዝግድብ ዝመርሓልካ ደሎ። ስለምንታይ ከምኡ ብለካ ኣሎ? እቲ ግዜ እስኻ ስለ ክትቆፃፀሮ ዘይትኽእል፣ ንእስነት እቲ ሓንጎል ከምኡ ስለ ዘድልዮ ኣብቲ ንእሽተይ ደረጃ ከለኻ ነቲ ግዜ ከምኡ ገይሩ ማኔጅ ይገብረልካ። እንዳዓበኻ ምስ ከድካ ግን እታ ተፅዕኖ ናባኻ እያ። ናይ ግዜኻ ዲኻ ንትምህርቲ ክትገብራ፣ ንስፖርት ዲኻ ክትገብራ፣ ንማሕበራዊ ክስታይ ዲኻ ክትገብራ፣ ንዕላል ዲኻ ክትገብራ፣ ኩላ ኣባኻ እያ ትምርኮስ። ዜራ ዜራ ከዓኒ ዕዉት ክትከውንን ከይትኸውንን ንነብስና እዩ። ማንም ሰብ ዝረብሕ የለን ብውድቀትና። ማንም ሰብ ዝወድቕካ የለን ብናህና ዓወት። ሕጂ ነቲ ዓወት ከተምፅኣ ሓደ ዓቢ ፃዕሪ ኣለካ። ብድሕሪኡ እውን ኣየቋርፅን እዩ። ሓደ ነገር ኣቺቭ ምስ ገበርካ፣ ምስ በፃሕካዮ፣ ንዕኡ ከዓ ክትዕቅቦ ኣለካ። ምስ ዓቀብካ ከዓ ካልእ ኣቺቭመንት ፅበየካ ኣሎ። ስለዚ ከምዚ ሸልፍ ናይ መፅሓፍቲ መደርደሪ ዘለዎ ከምኡ እንዳበለ እዩ ዝኸይድ፣ ኣይውዳእን እዩ ኢለ እየ ዝሓስብ። ከምዚ እንዳበልና ነብስና ንኣእምሮና ዝኸውን፣ ንነብስና ድኸውን፣ ንኣካላትና ድኸውን ንጥፈታት እንዳገበርና ንነብስና ንህነፃ፣ ብሉፃት ክንከውን ብሓፈሽኡ። ኣራይ ፅቡቅ፣ ኣዝየ እየ ዘመስግነኪ ሃና። ሕጂ እውን ደጊመ ዝተዋህበና ግዜ ስለ ዝኣኸለ እምበር እዚ ዕላል እዚ ኣይምኖን እዩ ነይሩ። ምክንያቱ ንዓና ረቢሕናስ ንከባቢና እንርብሓሉ መንገድታት ስለ ዝኾነ ማለት እዩ። የቐኒየለይ ሃና። የቐኒየለይ ሳምሪ። ዝኸበርኩም ተኸታተልቲ መደብ ማገር፣ ብፍላይ ድማ ንኡስ መደብ ጋሻ ማገር፣ ናይ ሎሚ ዕላልና ኣብ ዝተዛዚሙ ኣሎ። ኣብ ዝመጽእ ሰሙን ብኻልእ ዕዱም ጋሻ እዩ ክኸውን ምርኻብና። ሕጂ ድማ ናብ ዝተረፈ መደባት ማገር ከስክረኩም።